ብ30 ሰነ 1908 ንግሆ ሰዓት 7:14 እዩ። ኣብቲ ብዛሕልን ጫካታትን ዝልለ ሳይበርያ ዝበሃል ሰፊሕ ክፋል ናይ ሃገረ ሩስያ፣ ኢቨንኪ ዝበሃሉ ቀቢላ ደቀባት ኣብ ዝነብሩሉ፣ ካብ ከተማታትን ስልጣነ ሕብረተሰብን ኣዝዩ ርሒቑ፣ ኣብ መሮርቲ ጫካታት፣ ኣብ ጥቓ ፖድካሜናያ ቱንጉስካ ሪቨር ዝበሃል ሩባ፣ ኣዝዩ ዓቢ ነውጺ፣ ሃፈጽታ፣ ከምኡውን ኣብ ካልኦት ሃገራት ከይተረፈ ኣብ ህዋ ብርቱዕ ዶግሂ ብርሃንን ዝተራእየሉ፣ ኣብ ዘመናዊ ታሪኽ ካብ ዝተሰነዱ ዓበይቲ ፍጻመታት ዝኾነ ሃንደበታውን ምስጢራውን ነትጒ ተሰምዐ። የግዳስ ብሰንኪቲ እቲ ከባቢ ካብ ስልጣነ ሕብረተሰብን ከተማታትን ኣዝዩ ዝረሓቐ ብምንባሩን፣ ዝኾነ ናይ መራኸቢታት፣ ቴሌፎንን ሬድዮን ይኹን መጓዓዝያታት ዝተሓረሞ ስለ ዝነበረን፣ እንታይ፣ ብኸመይን ብልክዕ ኣበይን እዩ ኣጋጢሙ ክፍለጥ ኣይተኻእለን። መጀመርያ እቶም ኢቨንኪ ዝበሃሉ ኣብ ከባቢ እቲ ሓደጋ ዝነበሩ ደቀባት፣ ብመሰረት ድምጺ ናይቲ ነትጒ ናብቲ ቦታ ምስ ኣምርሑ፣ ምእማኑ ዘሸገሮም ኣብ ማእከል እቲ ዕሙር ጫካታት ሓድሽ ምድረ በዳ ተፈጢሩ፣ ክሳብ 80 ሚልዮን ዝብዝሑ ኣግራብ ተቖራሪጹ፣ ሓሪሩን ቀምሪሩን እዩ ተሪፉ ጸኒሕዎም። እንታይ ረኺብዎ ግን መልሲ ኣይተረኽቦን ጥራይ ዘይኮነ፣ ዝኾነ ንኽግምቱ ዝእንፍት ምልክታት እውን ኣይነበረን። መንግስቲ ሕብረት ሶቭየት እውን እንተኾነ፣ ብሰንኪ እቲ ሽዑ ኣብ ምጅማር ዝነበረ ቀዳማይ ኲናት ዓለምን ሕጽረት ባጀትን፣ ክሳብ ድሕሪ 12 ዓመታት ናይዚ ፍጻመ፣ ማለት 1920፣ ዝኾነ ንምርምርን ምጽራይን ዝዓለመ ተበግሶ ኣይወሰደን። ኣብቲ ድሒሩ ዝተገብረ ምርመራታት ግን፣ ሓይሊ ናይቲ ነትጒ ካብቲ ኣብ ከተማ ሂሮሽማ ጃፓን ዝተደርበየ፣ ህይወት ኣስታት 250,000 ሰባት ዝቐዘፈን ነታ ከተማ ምሉእ ብምሉእ ዝደምሰሰን ሓያል ኣቶሚካዊ ቦምብ ብ1000 ግዜ ዝዓቢ ምንባሩ እዩ ክፍለጥ ተኻኢሉ። 2,150 ትርብዒት ኪሎ ሜትር ዝዓቐኑ ሰፊሕ መሬት ከኣ ብሰንኪ እዚ ፍጻመ ባዲሙ ተሪፉ። ሽሕ እኳ ብግቡእ ዝተሰነደ ኣብ ደቂ ሰባት ዝወረደ ጉድኣት እንተዘየለ፣ ከምቲ ኣቐዲመ ዝገለጽክዎ ግን፣ እቲ ከባቢ ካብ ስልጣንን ርክብን ምስ ኣብ ከተማታት ዝነበሩ ሰባት ኣዝዩ ዝረሓቐ ስለ ዝነበረ፣ ብልክዕ ኣብታ ህሞት ርግጸኛ ዝኾነ ዝወረደ ሳዕቤናት ክፍለጥ ኣይተኻእለን። እሞ ኸ ደኣ፣ እዚ ፍጻመ ብኸመይን ካብ ምንታይን እዩ ኣጋጢሙ? ዓቢ መልሲ ዝጠለበ ከቢድ ግድላዊ ሕቶ ኾነ። ብመጀመርያ ነቶም ኣብቲ ጫካታት ዝነበሩ ኢቨንኪ ዝበሃሉ ናይ ደቀባት ቀቢላ ኣብ ዝተገብረሎም ቃለ መሕትት፣ ኣዝዩ ድሙቕ፣ ዓይኒ ዝደጉሕ ከቢብ ጓህሪ ኣብቲ ሰማያት ከም ዝተራእየን፣ ስዒቡ ድማ እዝኒ ዘጽምም ሓያል ነትጒ ከም ዝሰምዑን እዮም ቃለ ምስክርነቶም ሂቦም። ነዚ ዘራጉድ ሓቂ ድማ፣ እዚ ነትጒ ዝፈጠሮ ሃፈጽታ ኣብ ምዕራብ ኤውሮጳ ክሳብ ዓባይ ብሪጣንያ ዝቕመጡ ሰባት ከም ዝበጽሖም እዩ ክፍለጥ ተኻኢሉ። እቲ ደጓሒ ብርሃን ድማ ክሳብ ኣብ ከተማ ኒውዮርክ ኣሜሪካ ከም ዝተራእየ እዩ ተሰኒዱ። እዚ ከቢድ ረጽሚ ኣብ ጫካታት ዝፈጠረ ፍጻመ፣ ብኡ ንብኡ ኣብቲ ጫካታት ንዝነበረ ኣግራብ ቆራሪጹ፣ ንገሊኡ ከርግፎ እንከሎ፣ ንገሊኡ ድማ ኣሕሪሩን ኣቐምሪሩን እዩ ነቲ ቦታ ዳግማይ ኣግራብ ዘይበቕሎ ምድረ በዳዊ ዓይነት ቃልዕ ኮይኑ ከም ዝተርፍ ገይርዎ። መኣስ እዚ ጥራይ? እቲ ኣዝዩ ዘገርም ሳዕቤን ናይዚ ፍጻመ፣ እቲ ንሱ ዝፈጠሮ ሃፈጽታዊ ማዕበል ንዓለም ክልተ ግዜ ክኾላ እንከሎ፣ ብባሮግራፍ ዝበሃል መዐቀኒ ዳርጋ ኣብ ሙሉእ ዓለም እዩ ተሰኒዱ። ንዝቐጸለ ውሑድ መዓልታት ኣብ ሰማያት ኤውሮጳን ኤስያን ዝፈጠሮ ብርሃን፣ ብፍላይ ኤውሮጳውያን ብዘይ ዝኾነ ሓገዝ ናይ መብራህቲ ምሸት ጋዜጣታትን መጻሕፍትን ከንብቡ ከም ዝኸኣሉ እውን ብናይ ዓይኒ መሰኻኽር ዝተረጋገጸ ድንቂ ክስተት እዩ ነይሩ። ኣብቲ ከባቢ ዝነበረ ኣታኽልትን ሕርሻን ዓቢ ጉድኣት ኣውሪዱ፣ ቆርበት ናይ ገለገለ እንስሳታት ዘገዳምን እንስሳታት በረኻን ኣሕሪሩ ከም ዝተረፈን፣ ገለ ካብቲ ከባቢ ኣዝዩ ርሒቑ ዝነበረ ገዛውትን ህንጻታትን እውን ከም ዘዕነወን እዩ ብግቡእ ተሰኒዱ ዘሎ። ገለ ካብቲ ዝቐረበ ክልሰ ሓሳባዊ ግምታት ብላክ ሆል ማለት በዛ እንነብረላ ዘለና ምድሪ ዝሓለፈ ናይ ኣድማስ ጸሊም ሃጓፍ ክኸውን ከም ዝኽእል ወይ እውን ኣዝዩ ዓቢ ናይ እሳተ ጎመራ ጋዝ ካብ ምድሪ ተተፊኡ ብዙሕ ከይረሓቐ ኣብ ሰማይ ተተኪሱ ክኸውን ከም ዝኽእል፣ ካልእ ድማ ናይ ዘይምድራውያን ፍጡራት ከም ዩፎን ኣልየንን ዝኣመሰሉ እሶም ዝጥቀምሉ ቴክኖሎጂ ኣብ ጥቓ ምድሪ በጺሑ በርዒኑ ክኸውን ከም ዝኽእል ዝብሉ ዓቕሊ ጽበታዊ ዝመስሉ ግን ዝሓሸ ተኽእሎ ኣለዎም ዝተባህሉ ሓሳባት እዮም ቀሪቦም። እንተኾነ ግን ኣብ መወዳእትኡ ብክኢላታት ተመራመርቲ ኣብቲ ቦታ ኣብ ዝተኻየደ ደቂቕን ውርጹጽን መጽናዕትን ምርምርን ሲሊኬትስ ወይ ከኣ ብማይክሮስኮፕ ጥራይ ዝልለዩ ሲሊኬት ስፌሩልስ ዝበሃሉ ደቀቕትን ከበብትን ብሲሊኮን ኦክሲጅን ዝቖሙ ማዕድናት፣ ብልዑል ዓቐን ሲሊኮን ዳይኦክሳይድ ዝቖሙ ኮምፖዚሽን ዝበሃሉ ማዕድናት፣ ማግኔታይት ዝበሃሉ ብኣይሮን ኦክሳይድ ዝቖሙ ማዕድናት፣ ኣይሮን ኤንድ ኒከል፣ ከምኡውን ካርቦናሲዩስ ማተርያልስን ኢሪድዮም ዝበሃሉ ሳሕቲ ዝረኣዩን ኣብ መወዳእታ እውን ኮባልት፣ ክሮሚየም ኤንድ ሬር ኤርዝ ማተርያልስ ዝበሃሉ ክቡራት ማዕድናት እውን ብውሕድ መጠን እዮም ኣብዚ ቦታ ተረኺቦም። ብፍላይ እቶም ቀዳሞት ሰለስተ ማዕድናት ኣብዚ ምድሪ ዘይርከቡ ኣብ ናይ ህዋ ኣኻውሕ ከም ኮሜት፣ ሜትዮርን ሜትዮራይትን ጥራይ ዝርከቡ ስለ ዝነበሩ ናይ ኣድማስ ኣኻውሕ ኣብቲ ቦታ ነቲጎም ክኾኑ ከም ዝኽእሉ ዝግምት ክልሰ ሓሳባዊ ግምታት እዩ ዝያዳ ኣድህቦ ተዋሂብዎ። እንተኾነ ግን ኣብ መሬት ዝፈጠሮ ብሰንኪ ነትጒ ዝስዕብ ጎዳጉድን ሃጓፍን ስለ ዘይተረኽበ ናብ ምድሪ ቀሪቦም ግን ከኣ ኣብ ሰማያት ተተኪሶም ክኾኑ ከም ዝኽእሉ ዝገልጽ መደምደምታ እዩ ተበጺሑ። በዚ ኮይኑ በቲ ግን ክሳብ ለይቲ ሎሚ ዝኾነ ርጡብን ርጉጽን መልሲ ከይተረኽቦ ዓቢ ግድል ኮይኑ ይቕጽል ኣሎ። እዚ ፍጻመ ብፍላይ ኣብቶም ኢቨንኪ ዝበሃሉ ናይ ደቀባት ቀቢላ እቲ ናይ ጓህሪ ኣምላኽ ከምኡውን እቲ ሓያል ቁጥዐ ናይ ጣዖት ዝብል ኣርእስቲ ተላቢሱ ከም ኣፈናዊ ዛንታታት ኣካል ታሪኾምን ካብ ወለዶ ናብ ወለዶ እናተጸውየ ይቕጽል ኣሎ። እዞም ነዚ ምስጢራዊ ፍጻመ ኣስዒቦም ክኾኑ ከም ዝኽእሉ ዝጥርጠሩ ከም ኮሜት፣ ሜትዮርን ሜትዮራይትን ዝኣመሰሉ ናይ ህዋ ኣኻውሕ ካብ 50 ክሳብ 100 ሜትሮ ትርብዒት ወይ ዲያሜተር ዝነበሮም ኣዝዮም ገዘፍቲ ነይሮም ክኾኑ ከም ዝኽእሉ እዩ ብተመራመርቲ ዝቐረቡ መደምደምታታት ዘኣንፍቱ። ኣብ መወዳእታ ዝኸበርኩም ተኸታተልቲ፣ ብዛዕባ እዚ ፍጻመ ስፍሕ ዝበለን ዓሚቕን ሓበሬታ ክህልወኩም ምስ ትደልዩ፣ ሜትዮር ዴቫስቴሽን ኢን ሳይበርያ፣ ቢግ ባንግ ኢን ቱንጉስካ፣ ዘ ቱንጉስካ ሜትዮራይት፣ ከምኡውን ዘ ቱንጉስካ ማይስትሪ ኤክስፕሎዥን ዝብሉ ዶኩመንታሪታት ክትከታተሉ ከም ትኽእሉ እናሓበርኩ፣ ኣብ ቀረባ ግዜ ብካልእ ትሕዝቶ ክሳብ ዝምለሰኩም ሰላም ንኹልኹም።